ሰላም ዝኸበርኩም ተኸታተልቲ፣ ቅድመ ትዕዝብቲ ካልኣይቲ መድረኽ ዙር ፈረንሳ 2025 ሒዘ መፂአ ኣለኹ። ሰናይ ምክትታል። ቀዳም 5 ሓምለ ቀዳመይቲ መድረኽ ብምክያድ ዝፈለመ ዙር ፈረንሳ 2025 ሰንበት 6 ሓምለ ካልኣይቲ መድረኽ ከሰላስል እዩ። 209.1 ኪሎ ሜትር ዝርሕቀታ እዛ ካልኣይቲ መድረኽ ሓንቲ ካብተን ሽዱሽተ ናይ ኩርባታት መድረኻት ኮይና፣ ብእትሽፍኖ ኪሎ ሜትራት ከኣ ኣብ ናይ ሎሚ ዓመት ዙር ፈረንሳ እታ ዝነውሐት መድረኽ እያ። እዛ ናብ ሰሜናዊ ገማግም ባሕሪ ፈረንሳ ትንቆት ዕለተ ውድድር ኣብ ናይ መወዳእታ 30 ኪሎ ሜትራት፣ ዝያዳ ኸኣ ኣብ ናይ መወዳእታ 10 ኪሎ ሜትራት ፈተንትን ተደጋገምትን ኩርባታት ሒዛ ምስ ምህላዋ፣ ብመጠኑ ነቶም መጥቃዕቲ ብምፍጻም ክዕወቱ ናይ ምኽኣል ዓቕሚ ዘለዎም ተቓደምቲ ኣርባሒት ክትከውን ትኽእል እያ። ትማሊ ብቕጽበታዊ ውድድር ብጫ ማልያ ካብ ተዓወታ ተቓዳማይ ኣልፐሲን ያስፐር ፊሊፕሰን ከኣ ሓድሽ ተቓዳማይ ብጫ ማልያ ናይ ምልባስ ተኽእሎ ክህልዎ እዩ። ብፍላይ እቶም ውዱኣት ናይ ሽኳ ከምኡ እውን ውዱኣት ሓኾርቲ ዘይኮኑ ግና መጥቃዕቲ ናይ ምግባር ሓይሊ ዘለዎም ፓንቸር ዝበሃሉ ተቓደምቲ ክዕወቱላ ይግመት። ካብ ለዊን ብላንኮ ተባህለ ዓዲ ትብገስ ካልኣይቲ መድረኽ ክሳብ 100 ኪሎ ሜትር ዝኾነ ናይ ዓቐብ ኮነ ናይ ሽኳ ነጥቢ ዘኽስብ ቦታ ዘይተሰርዓላ ኮይና፣ ኣብ 100 ኪሎ ሜትር ግና ናይ ኣርባዕተ ካታጎሪ መዐቀኒ ዘለዋ ኩርባ ቀዲማ መርሓባ ክትብሎም እያ። እዛ ኮት ዱ ካቮሪን ሴንት ማርቲን ኣብ ትበሃል ዓዲ ትርከብ፣ ኣብ 5% ማእከላይ ገምጋም ምንቅዕራርን ናይ 1.2 ኪሎ ሜትር ርሕቀት ዘለዋ ኩርባ ንቐዳማይ ዜባ ሓንቲ ናይ ዓቐብ ነጥቢ ናብ ሕሳቡ ደሚራ፣ ናብታ ናይ ሽኳ ነጥቢ እተውህብ ኣብ ማእከል ጸወታ ተሰሪዓ ዘላ ኢንተርሚድየት ቅጽበታዊ ውድድር ክተብጽሖም እያ። እቶም ኣብ ቀዳመይቲ መድረኽ ንዝለዓለ ነጥቢ ዝተቓለሱ ብቕደም ተኸተል ክሳብ ራብዓይ ዝኣተዉ ጆናታን ሚላን፣ ብሪያን ኮካርድ፣ ቢንያም ግርማይ፣ ያስፐር ፊሊፕሰን ድማ ቀጠልያ ማልያ ምዕዋት ዝሕግዞም ነጥቢ ንምውሳድ ክቃለሱ እዮም። ድሕሪኦም ዝኣተዉን ማዕረ ማዕሪኦም ኣብ ግምት ብምእታው። ብፍላይ ኣብ ናይ መወዳእታ 30 ኪሎ ሜትራት እተን ዝበዝሓ ኩርባታት ሒዛ ዘላ እዛ መድረኽ ኣብ መበል 179 ኪሎ ሜትር ናብታ ብናይ ሰለስተ ካታጎሪ ዝዕየር ዓቐብ ብምብጻሕ ንቐዳሞት ክልተ ተቓደምቲ ብተኸታታሊ 2 ን1 ናይ ነጥቢ ዓቐብ ሒዛትሎም ኣላ። እዛ ኩርባ 1.1 ኪሎ ሜትር ዝርሕቀታን 9% ማእከላይ ገምጋም መጠን ምንቅዕራር ግራድየንት ዘለዋ ኮይና፣ ኣብ 170 ሜትሮ ልዕሊ ጽፍሒ ባሕሪ እትርከብ ካብተን ፈኮስቲ ኩርባታት እዚ ውድድር እያ። እንተወሓደ ግና ነቶም ቀዲሞም ዝሓኹራ ተቓደምቲ ውህሉል ናይ ዓቐብ ነጥቦም እተበርኸሎምን ንሓደ መዓልቲ እውን ማልያ ኣንበሳ ዓቐብ ክለብሱ ተኽእሎም እያ። እንተ በዓል ታደይ ፖጋቻርን ዮናስ ቪንጌጋርድን ዝርከቦም ናይዚ እዋን ዝበለጹ ሓኾርቲ ግና ትርጉም ስለ ዘይትህቦም ኣብ ግምት ኣይክእትውዋን እዮም። ምኽንያቱ እዞም ዝሓለፉ ኣርባዕተ ዓመታት ኣብ ዙር ፈረንሳ ኣብ ቀዳማይን ካልኣይን ደረጃ እናተገማጠሉ ንበይኖም ብሒቶሞ ዘለዉ ክልተ ዓንተራት ሓኾርቲ ዓቐብ ኣብቶም ኣብ ሳልሰይቲ ሰሙን ዘለዉ ተረርቲ ናይ ሓደ ናይ ክልተ ኪንዮ ኢኻ ናይ ሆሮስ ካታጎሪ መዐቀኒ ዘለዎም ተረርቲ ዓቐብታት ብዝእክብዎ ዝለዓለ ነጥቢ እዮም ድሒሮም ንማልያ ኣንበሳ ዓቐብ ናብ ዙርያኦም ክመልስዋ ዘኽእሎም ዓቕሚ ሒዞም ዘለዉ። ብተመሳሳሊ እውን ኣብ 200 ኪሎ ሜትር ናይ ሰለስተ ካታጎሪ ዓቐብ ዝሓልፉ ተቓደምቲ ኣብ 9.4% ማእከላይ ገምጋም መጠን ምንቅዕራር ትርከብ 1.1 ኪሎ ሜትር ዝርሕቀታ ዓቐብ ሓኺሮም ብቁልቁለታ ድሕሪ ምንቋት ብቐጥታ ነታ ናይ ኣርባዕተ ካታጎሪ ኩርባ ክሓኽርዋ እዮም። ናይ መወዳእታ 9 ኪሎ ሜትራት ድማ እተን ዝያዳ መጥቃዕትታት ተሓወሶ ታክቲካዊ ጸወታ ክረኣየለን ትጽቢት ይግበር። ኣብ ናይ መወዳእታ ኪሎ ሜትራት ዘሎ ዓቐብ ወይ ስትራቦ ነቶም ውዱኣት ናይ ሽኳ ተቓደምቲ ዘይምችእ ምዃኑ እዮም ገለ ተንተንቲ ዝገልጹ። ዝያዳ ትጽቢት ናብ በዓል ማቲዩ ቫንደርፖልን ቫን ኣርትን ከም ዛዙ እውን ይግምቱ። እንተ እቶም ናይ ግዜ ወይ ናይ GC ተወዳደርቲ ግና ኣብዘን ንዖም ኣዝየን ፈኮስ ዝኾና ኩርባታት መጥቃዕቲ ብምግባር ዘምጽኦ ለውጢ ከም ዘየለ ስለ ዝፈልጡን እቲ ዝያዳ ዝበርትዐ መድረኻት ብሕጂ ምዃኑ ስለ ዝግንዘቡን ንሓድሕዶም እናተሓለዉን ካብ መውደቕቲ እናተጠንቀቑን ቀስ ኢሎም ክኣትዉ ትጽቢት ኣሎ። ብመንጽሩ ሓንቲ ካብተን ጽፉፋትን ንዓይኒ ዝማርኹ ውቁባት ዓድታት ፈረንሳ ምዃና እትንገረላ መዛዘሚት ካልኣይቲ መድረኽ ኮይና ዘላ ቡሎኝ ሱር መር ኣብ ዝሓለፉ ማለት ኣብ ቅድሚ ሕጂ ኣብ ዝነበሩ ናይ ዙር ፈረንሳ ሰለስተ መድረኻት ተኻይታ ብምንባራን ብሽኳ ወይ ብስፕሪንት ተወዲኣ ምስ ምንባራን ሎም ዓመት ንራብዓይ ተመሳሳሊ ግዜኣ በዚ ቅዲ እዚ ክትውዳእ ናይ ገለ ተንተንቲ ግምት እዩ። ብኸምዚ መንጽር ስትራቦ ተሓወሶ ናይ መዛዘሚ መድረኽ ክዕወተሉ ዝኽእል ኤርትራዊ ተቐዳማይ ኢንተርማርሽ ቢንያም ግርማይ ከኣ ከምቲ ኣብ 2024 ብተመሳሳሊ ተዓወተላ ሻምነይቲ መድረኽ ዙር ፈረንሳ ነዛ ካልኣይቲ መድረኽ ናይ 2025 ክዕወተላ እውን ንምነ። እዛ ኣብ መዛዘሚ እዛ መድረኽ ተሰሪዓ ዘላ ዓዲ ኣብ 2012 ስሎቬክያዊ ናይ ቅድም ተቐዳማይ ፔተር ሳጋን ካልኣይቲ ናይ መድረኽ ዓወቱ ኣመዝጊብላ ነይሩ። ኣብቲ እዋን ንፋልማይ ግዜኡ ኣብ ዙር ፈረንሳ ዝወዳደር ነበረ ፔተር ሳጋን ኣብ መኽፈቲ ውድድር ፕሮሎግ መበል 53 ድሕሪ ምእታዉ ንቐዳመይቲ መድረኽ ንፋብያን ካንቸላራ ብምስዓር ቀዳማይ ኣትዩዋ ነይሩ። በቲ ዓወት ፍናኑ ዝበረኸ ሳጋን ኣብዛ ሎሚ ከም መዛዘሚት ኮይና ዘላ ዓዲ ንተሰርዐት ሳልሰይቲ መድረኽ ደጊሙ ብምዕዋት ኣርእስቲ ሰሪሑ ነይሩ። በዚ ደው ዘይበለ እዚ ብሉጽ ተቐዳማይ ኣብ ሻድሸይቲ መድረኽ እውን ቀዳማይ ብምእታው ስሉሳዊ ናይ መድረኽ ዓወት ሰኒዱ እዩ። ኣብ ሰዓባ መድረኻት ነጥቢ እናኣከበ ኸኣ ኣብ ቀዳማይ ሱታፊኡ ዕዉት ቀጠልያ ማልያ ኮይኑ ዛዚሙ። ኣብ 2024 ካብ ኮረሻ ብሽክለታ ዝወረደ ሳጋን ብተኸታታሊ 2012፣ 13፣ 14፣ 15፣ 16 ከምኡውን ኣብ 2018፣ 19 ንሸውዓተ ግዜ ዕዉት ቀጠልያ ማልያ ዙር ፈረንሳ ብምዃን ብብዝሒ ዓወታት ኣብ ቅድሚት ዝስራዕ ተቐዳማይ እዩ። በዚ ኮይኑ በቲ ትማሊ ብያስፐር ተተሓዘት ብጫ ማልያ ናብ ካልኦት ተቓደምቲ ናይ ምዝጋር ተኽእሎ ኣለዋ። ኣብታ ያስፐር ሒዝዋ ዘሎ ካልእ ማልያ ማለት ቀጠልያ ግና ኣብ መንጎ ቢንያምን ኣብ መንጎ ንሓያል ቃልሲ ክረአ ትጽቢት ኣሎ። ማዕረ ማዕሪኡ እውን ኣብ መንጎ ጋንታታቶም ኣልፐሲንን ኢንተርማችን ትማሊ ግምት እናተገበረሎም ዘይተዓወቱ ጆናታን ሚላን ቲም ሚለርን እውን ዋላ እኳ ኣብቲ ዝያዳ ጎላጎል ዘድምዑ እንተኾኑ ዓባይ ጉጅለ ተኣኪባ መዛዘሚ ሕንጻጽ ተበጺሓ ግና ትማሊ ዝኸሰሮ ነጥቢ ከማልሱ ብርቱዕ ጻዕሪ ክገብሩ እዮም። ዛጊት በዚ ናይ ቀዳማይ መድረኽ ውጽኢት ቀዳማይ ብምእታዉ 10 ካልኢት ዝኸሰበ ያስፐር ፊሊፕሰን ብ3 ሰዓት 53 ደቂቕን 10 ካልኢትን ብጫ ማልያ ለቢሱ ኣሎ። 10ይቲ ናይ ዙር ፈረንሳ ብሓፈሻ ኸኣ መበል 54 ፕሮፌሽናል ናይ መድረኽ ዓወቱ ዘመዝገበ ያስፐር ኣብ ታሪኽ ዙር ፈረንሳ ንፈለማ ግዜኡ ብጫ ማልያ ዝለብስ ዘሎ። ቢንያም 4 ካልኢት ድሒሩ ስዕቦ፣ ሶረን ብ6 ካልኢት ተኸተሎ። ያስፐር ንቐጠልያ እውን ብ63 ነጥቢ ሒዝዋ ኣሎ። ናይ ዓሚ ዕዉት ቢንያም ግርማይ ብ18 ነጥቢ ድሒሩ ማለት ብ45 ነጥቢ ካልኣይ ኮይኑ ይስዕቦ። እንተኾነ ወዲ 25 ዓመት ቢንያም ግርማይ ንጻዕዳ ናይ መንእሰያት ማልያ ማለት ንትሕቲ 26 ዓመት እትወሃብ ማልያ ለቢስዋ ኣሎ። በዚ ኸኣ ናይ ፈለማ ኤርትራዊ ጻዕዳ ማልያ ዙር ፈረንሳ ዝለበሰ ኮይኑ ኣሎ። ኣብዚ ውድድር ንበይኑ ኣፍሪቃዊ ተቐዳማይ ኮይኑ ዘሎ ቢንያም ግርማይ። እዚ ከምዚ ኢሉ እንከሎ ትማሊ ኣብ ቀዳመይቲ መድረኽ ዝተረፉ ሸውዓተ ደቂ ጋንትኡ ንቢንያም ዋላ እኳ ቁመኖም ሃንደበት ከም ናይ ክለብ ኣልፐሲንን ካልኦትን ናብ ዝለዓለ ደረጃ ከብጽሕዎ ግዜ ዝሓቶም እንተኾነ ኣብታ ያስፐር ብ18 ነጥቢ ንቢንያም በሊጹ ለቢስዋ ዘሎ ቀጠልያ ማልያ ናብ ጋንቶም ንምምላስ ግን እንተወሓደ ማዕረ ማዕረ ተቓደምቲ ኣልፐሲን ክሰርዑ ክቕሰቡ እዮም። እንተ ኣብ ቀዳመይቲ መድረኽ መሪሖሞ ሊድ ኣውት ገይሮሞ ናብ መዛዘሚ ሕንጻጽ ክበጽሑ ነበሮ ደጋንቱ ኣብ ናይ መወዳእታ ኪሎ ሜተራት ካብ ዓባይ ጉጅለ ብምትራፎም ቢንያም ተሃስዩ እንተተባሃለ ምግናን ኣይኮነን። ብመንጽሩ ጸወታ ክትቅልል ዝወዓለት ኣልፐሲን ንያስፐር ኣብ ምዕዋት ዝሰርሑ ማቲዩ ቫንደርፖል ዝርከቦም ኣርባዕተ ተቓደምቲ ኣገዲማ ብምንባራ ዝያዳ ተረባሒት ኮይና። ቫንደርፖል ክሳብ መወዳእታ መሪሕዎ ብምእታው ዝገበሮ ሊድ ኣውት ከኣ ኣብ ዓወት ያስፐር ዓብዪ ግደ ነይርዎም። ሕጂ እውን ጽቡቕ ዕድል ንቢንያም ግርማይ። ንሕና ኸኣ ኣብ ዝመጽእ ሳልሳይ መድረኽ ቅድመ ትዕዘብቲ የራኽበና። ሰሰናይ ንኹልና።